ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ ርእስትና ካብ ዘዝቐነየ ፖለቲካዊ ክትዕ ፍልይ ዝበለ ኣብ ሰብኣዊ ተግባር ዝተዋፈሩ ኣባላት ሓንቲ ቤተ ክርስቲያን እየ ክላልየኩም። ኣብ ሕቡራት መንግስታት ኣሜሪካ ኣብ ከተማ ሲያትል ኣባላት ብርሃነ ህይወት ዝተባህለት ቤተ ክርስቲያን ኣብ ሰብኣዊ ተግባር ተዋፊሮም ብኣጋጣሚ ምስ ረኸብኩም ናይ ሎሚ ዕዱማተይ ክገብሮም ወሲነ። ኣቶ ሰሎሞን ሃብተን ኣቶ ዮናስ ብኢዱን ምሳይ ኣብ መስመር ቴሌፎን ኣለዉ። ንክልቴኹም ኣጋይሸይ የቐንየለይ፣ ክብረት ይሃበለይ። እስኹም እኮ ንፍቓድ እግዚኣብሄር ክንመልእ ኢና ንሰርሕ ዘለና፣ ብዙሕ ክንዛረብ ኣይንደልን ኢና ኢልኩም ነይርኩም እሞ፣ ስለ መወዳእታ ዕድመይ ተቐበልኩሞ ብልቢ የመስግነኩም። የቐንየለይ፣ ክብረት ይሃበለይ። ከምቲ ዝበልኩኹም ገበረልካ ወይ ግበረሉ ወይ ንገረሉ እንድዩ። እቲ ኣነ ዝተዓዘብክዎ ንእግሪ መንገደይ ብኣጋጣሚ ዝተዓዘብክዎ ንኻልኦት ነዚ ናህና ሕብረተሰብ ጠቅም ኢለ ስለ ዝሓሰብኩ እየ ዓዲመኩም እሞ፣ መጀመርያ ናይ መጀመርያ ጋይሸይ ስለ ዝኾንኩም፣ ንመጀመርያ እዋን ኣብ ሬድዮ ኤረና ትመጹ ስለ ዘለኹም፣ ብዛዕባ ንስኹም ክትገልጽዎ ትደልዩ ገሊጽኩም፣ ድሕሪኡ እንታይ እንታይ ንጥፈታት ኢኹም ተካይዱ ንህዝቢ ንምሕጋዝ ከተብርሁለይ። ብመን ክጅምር? ኣቶ ሰሎሙን ዶ ዋላ ኣቶ ዮናስ? ሕራይ ሰሎሙን። ሕራይ። ሰሎሙን። ሕራይ። ኣቶ ሰሎሙን፣ ብኣኻ ክጅምር እየ እሞ፣ መጀመርያ ቁሩብ ምስ ነብስኻ ኣፋልጠና እሞ፣ ድሕሪኡ ብቲ ንጥፈታትኩም ክንኣቱ ኢና። ሕራይ ሓረጉ ሓፍተይ፣ ኣነ እውን ኣዝየ ካብ ልቢ የመስግነኪ። ብሽም ብርሃነ ህይወት ኤርትራውያን ቤተክርስትያን ሲያትል፣ ከምኡውን ብስመይ ነዚ ዕድል እዚ ስለ ዝሃብክና፣ ከምኡውን ንኣሰናዳእቲ ሬድዮ ኤሬና ንኩልኹም ትገብርዎ ዘለኹም ንጥፈታት ንህዝብኹም ንምግልጋል ትገብርዎ በዚ ረኺበዮ ዘለኹ ኣጋጣሚ ከመስግነኩም እደሊ። ሽመይ ሰለሙን ሃብተ እበሃል። ኣብ ከተማ ሲያትል ከባቢ ኣብ ዋሽንግተን እየ ዝቕመጥ። በዓል ሓዳር፣ ዝሰርሕ ኣብ ኣሜሪካን እውን ልዕሊ 26 ዓመት ገይረ እየ። ንገብሮ ንጥፈታት ንህዝብና ብመንፈሳውን ዝተፈላለየ መንገዲ ህዝብና ከነገልግል ኣብ ትሕቲ ቤተክርስትያን ኣብ ቃል ኣምላኽ ኮይና ንህዝብና ብዝተፈላለየ መንገዲ ከነገልግል ጸኒሕና። ፍቓድ ኣምላኽ ብረድኤት ኣምላኽ ስጋዕ እዛ ሎም መዓልቲ በጺሕና ኣለና። ዝተረፈ ዕድል ዝጸንሓና ሓወይ ዮናስ ክህቦ እየ። ሕራይ ኣቶ ዮናስ ብኢዱ፣ ንስኻ እውን ብዛዕባ ነብስኻ ክትነግረና ደሊ ምስ ነገርካና፣ እንታይ ኢኹም ትገብሩ ዘለኹም? ገለ ካብቲ ንጥፈታትኩም እስከ ንገረና። ሕራይ፣ መጀመርያ ኣነ እውን ሓረጉ ቀለታ ከመስግነኪ ይፈቱ። ጠቓሚ እዩ፣ ንህዝብና እዚ ሓበሬታ እዚ ኢልኪ ከምዚ ጌርኪ ዓዲምኪ፣ ንሱ እዩ እቲ ቀንዲ እቲ ስራሕ ከኣኒ ዝጠቅም ዝረኣኻዮ፣ ንህዝብኻ ብዝተፈላለየ መንገዲ ምሕጋዝ ስለ ዝኾነ እቲ ዓላምኡ፣ እዚ ዝገበርክዮ እውን ካብኡ ስለ ዘይፍለይ ከመስግነኪ ይፈቱ። ዮናስ ብኢዱ ይበሃል። ኣብ ሲያትል ዋሽንግተን ይቕመጥ። ኣብ ብርሃነ ህይወት ቤተክርስትያን ድማ ኣብ ዝተፈላለየ ኣገልግሎታት የገልግል ማለት እዩ። ብሰንኪ እዚ ናይ ኮቪድ 19 ድማ ኣብዚ ናይ ሕጂ ኣብ ናይ ሓገዝ ኮሚቴ ኮይነ የገልግል ኣለኹ። እቲ እንገብሮ ንጥፈታት ድማ መጀመርያ ንሰሎሞን ሓወይ ክህቦ እየ እሞ ካብኡ ቀጺለ እውን ኣነ ዝብሎ ኣለኒ ማለት እዩ። ኣብ ናይ ሓገዝ ኮሚቴ ኢልካ እሞ ኣቶ ዮናስ እንታይ ማለት እያ እዛ ናይ ሓገዝ ኮሚቴ እሞ ቅድም ኣብርሃልና ናብ ሰሎሞን ክምለስ እየ። ሕራይ፣ እንታይ ኢና ጌርና፣ ኣብቲ ቤተክርስትያን፣ እዚ ነገር እዚ ምስ መጸ፣ እዚ ሕማም እዚ ምስ መጸ፣ ብቕጽበት ኣኼባ ጌርና ብኸመይ መንገዲ ነዚ ህዝቢ እዚ ክንሕግዞን ክንበጽሖን እንኽእል፣ ምስቲ ዘሎ ኩነታት ማለት እዩ፣ ምስቲ ተዓጽይዎ ዝነበረ፣ ምስቲ ፍርሕታት ዝነበረ፣ ምስ ኩሉ ሙሉስ እንታይ ተገበርና ኢልና መጀመርያ ኣኼባ ኢና ጌርና። ሽዑ ህጹጽ ኣኼባ ጌርና እምበኣር ኮሚቴ ነቋቑም ተባሂልና፣ ሓንቲ ናይ ጉስነት ኮሚቴ ኣቋቒምና፣ ካልኣይቲ ከኣኒ ናይ ሓገዝ ኮሚቴ ትበሃል ኣቋቒምና። እታ ናይ ጉስነት ሓደ 10 ዝኾኑ ሰባት ዘለዋ፣ እታ ናይ ሓገዝ ኮሚቴ ከኣ ብሽዱሽተ ሰባት ዝቖመት ማለት እዩ። ስለዚ ኣብታ ናይ ሓገዝ ኮሚቴ ቁሩብተይ ክዛረብ እሞ ንሰሎሞን ከኣ ክገድፈሉ እየ። ስለዚ እዛ ናይ ሓገዝ ኮሚቴ እንታይ እያ ትገብር? በቲ መንግስቲ ኣሜሪካ ነዚ ሕማም ብዝምልከት ዝተፈላለየ ዓይነት ሓገዛት ንህዝቢ ፈንዩ ወይ ከኣ ገይሩ እዩ። ስለዚ እዚ ኩሉ ሓገዛት ኣሜሪካ ዝገበሮ ግን እቲ ህዝቢ ከመይ ገይሩ ይጠቐመሉ? ስለምንታይ ከምዚ ንፈልጦ መብዛሕትኡ እቲ ሓገዛት ዝርከብ ብኦንላይን ስለ በዚ ምዕቡል ቴክኖሎጂ ስለ ዝኾነ ብዙሕ እውን ኣብዚ ኢንፎርሜሽን ብዙሕ ሰብ ስለ ዝጎድሎ ሕጂ ከመይ ጌርና ነዚ ሓገዝ ገይርዎ ዘሎ ዝተፈላለየ ኣውፂዎ ዘሎ ነቲ ህዝቢ ብኸመይ ጌርና ከም ዝፈልጥ ክንገብሮ ኢንፎርሜሽን ማለት እዩ። እቲ ኢንፎርሜሽን ከነመሓላልፈሉ ኢንፎርሜሽን ምምሕልላፍ ጥራይ ዘይኮነ እውን ስጋዕ ብኣካል ባዕልኻ ኣቲኻ ምሕጋዝ እውን፣ ንገሊኦም ኢንፎርሜሽን ጥራይ እኹል እንድሕር ኮይኑ፣ ነተን ገሊኦም ግን ብናይ ኮምፒውተር ዶ ብናይ ኢንተርኔት ዶ ብናይ ካልእ ካልእ ጸገማት ንኸይህልዎም ባዕልኻ እውን ተዋሳኣይ ኮንካ ምስኣቶም ስጋዕ እቲ ሓገዝ ኣብ ኢዶም ዝበጽሕ፣ ንቐጻልነቱ እውን፣ ምስኦም ኮንካ ምስራሕ፣ ዝብል እያ እታ ናይ ሓገዝ ኮሚቴ እቲ ቀንዲ ዕላማኣ ማለት እዩ። ስለዚ በዞም ሽዱሽተ ሰባት ድማ፣ ብዙሕ ዓይነት ዕዮታት ተካይዳ። ሰለሙን፣ እዚኣ ካብ ገለጽኳ ናብ ሰለሙን ክሓልፍ። ሕራይ፣ ኣቶ ሰለሙን ናባኸ እየ። እቲ ዮናስ፣ ሕራይ፣ እቲ ሓረጉ ሓፍታይ። እቲ ዮናስ ዘይመልኦ እስከ መላኣልና። ሕራይ፣ እዚ ሕማም እዚ ኣብ ከባቢ ፌብርዋሪ እዩ ናብ ከተማና ኣትዩ። ኣብ ማርች ግን እቲ፣ ካብ ገዛ ስቴይ ሆም ወይ ከዓ እቲ ምውሻብ ዝበሃል ሰብ ኣብ ገዝኡ ክኸውን ኣለዎ ብዝብል ናይ መንግስቲ ሕጊ ማለት ትእዛዝ ምስ ወፀ፣ ንሕና እንታይ ኢና ጌርና እቶም፣ መራሕቲ ቤተክርስትያን ተኣኪብና እምበኣር ነዚ ህዝብና ሲ ምእመንና ድሃይና ክንፈልጥ ይግባእ እዩ ኢልና ከምዛ ዮናስ ሓወይ ዝበላ፣ ብክልተ መዳይ፣ ንህዝብና፣ ድሃይና ክንገብር፣ ድሃዩ ክንፈልጥ፣ ብዛዕባ ህዝብና እውን ኣብ ምንታይ ኩነታት ከም ዘሎ ክንፈልጥ ስለ ዘለና ኢልና እዘን ክልተ ኮሚቴ፣ ሓንቲ እታ ናይ ጉስነት ኮሚቴን እታ ካልኣይቲ ከዓ ናይ ክፍሊ ረድኤት፣ ኣቑምና ማለት እዩ። ስለዚ ኣብታ ናይ ክፍሊ ጉስነት፣ ክዛረብ እንተኮይነ፣ እዚ ጉስነት እዚ ቀዳማይ ብዛዕባ እቲ መንፈሳዊ ህይወቶም ከመይ ከም ዘለዉ፣ ምስ ኣምላኾም፣ ምስ ስድርኦም፣ ምስ ህይወቶም ከመይ ከም ዘለዉ ክንፈልጥ፣ ካልኣይ ብዛዕባ መንፈሳዊ ህይወቶም ክንዘራረብ ምስኦም፣ እቶም 10 ሰብ ዝበለካ ሕጂ በብዞባና ተኸፋፊልና ሓላፍነት ወሲድና ድሃዮም ከዓ ጸብጻብ ከነምጽእ፣ ከምኡ እውን ብዛዕባ ጥዕንኦም ዝምልከት ድሃዮም ክንገብር፣ ከምኡ እውን ብዛዕባ ስነ ኣእምሮኣዊ እቲ በዚ ሕማም ምስ መጸ ቀዳም፣ ዝኸውን ሰብ እንታይ እዩ? ካብቲ ሕማም ተለዓለ ምስንባድ ፍርሕን ገለን ስለ ዝመጽእ፣ ዋላ ቆልዑ እውን ብፍላይ ካብቲ ገዛ ኣይትውፁ ብምባል ተወሳኺ ስለ ዝኾነ፣ ብዛዕባ እዚ ኩሉ ነገር ክንፈልጥ እታ ናይ ክፍሊ ጉስነት፣ ኮሚቴ ደው ኣቢልና ብኸምኡ ስጋ ሕጂ ንነጥፍ ኣለና። ኣብ ክልተ ሰሙን፣ ክልተ ሰሙን እንዳተኣከብና ካብቶም ተዋሃቡና ግሩፕ ናትና ነንሕና ጸብጻብ እንዳምጻእና ዳሃዮም ንገብር ማለት እዩ። ኣብዛ ናይ ካልኣይቲ ከዓ ብዛዕባ ናይ ክፍሊ ሓገዝ ረድኤት ኮሚቴ ወይ ከዓ ክፍሊ ረድኤት ታስክ ፎርስ ዝበሃል ደው ኣቢልና፣ ከምዚ ዮናስ ሓወይ ክጠቕሶ ዝጸንሐ ብሽዱሽተ ሰባት ዝቖመት ኮይና፣ እቶም ሽዱሽተ ሰባት ከዓ ኣብዘን ሸውዓተ ክፍልታት ግሩፕ ጌርና ወይ ከዓ ስራሕ ክፍፍል ጌርና ንዓይ ጸኒሕና ማለት እዩ። እተን ሰለስተ ክጠቕሰን እየ። እታ ቀዳመይቲ ኣብ ኣንኤምፕሎይመንት ምንጣፍ፣ እቲ ካልኣይ ከዓ ብዛዕባ ሄልዝ ኢንሹራንስ ወይ ከዓ ናይ ጥዕና ክሕከምሉ ዝኽእሉ መንገድታት እንተልዩ፣ እታ ሳልሰይቲ ከዓ ናይ ገዛ ክራይ ክፋል ዝሸገሮም፣ ናይ መብራህቲ፣ ናይ ማይ፣ ዝተፈላለየ ቢላት ክኸፍሉ ንዘይክእሉ ህዝብና ብኸመይ ከም ንሕግዝ በዚአን ክንዋሳእ ጸኒሕና። ሕጂ እውን ንዋሳእ ኣለና። እተን ተሪፈን ዘለዋ ከዓ ዮናስ ሓወይ ከስዕበን እዩ ማለት እዩ። ኣብ ክፍሊ ረድኤት ንነጥፈን ዘለና። ሕራይ ዮናስ፣ ኣሎ ድዩ ዘትረፎ ሰሎሙን? ሓደ ክልተ ኣለዋ። ኣብ ካልእ እውን እታ ናይ ሓገዝ ረድኤት ድማ ኣብ ናይዚ ዋላ ስቲሙላ መንግስቲ ዝሃቦ ነዞም ታክስ ፋይል ዝገብሩ ንኩሉ ቤተሰብ በብክሳዩ ድመፆ፣ ብፖስጣ ድመፆ ካልእ ተወሳኺ ነገር ስለ ዝነበረ ድሓር ተገልጾ እየ። ንዕኡ እውን ንሕግዝ ነርና። ማኪና ትራንስፖርት ንህብ ነርና። ስፔሻሊ ነቦታትን ነዴታትን እቲ ሕማም ምስ መፀ ኣብ ገዛ ተዓፅዮም ናብ እተውት ከም ድሌቶም ዘይከዱሉ ግዜ ስለ ዝነበረ መኪና ኣብ ዝተወሰነ ኣስቤዛታት ክገብሩ ተፈቒዱሎም ስለ ዝነበረ ናብኡ ብቐሊሉ ንወስዶም ነርና። ካልእ እውን ኮቪድ-19 ፖዘቲቭ ዝኾኑ ሰባት ድማ ኣስቤዛ ነባጣጥሓሎም ነርና። ገሊኦም ዝሓመሙ ነባጣጥሓሎም ኢንፎርሜሽን እውን ከም ንኣብነት ኢንሹራንስ እንድሕር ደኣ ነፃ እዩ። ገሊኦም ኢንሹራንስ ስለ ዘይብሎም ኢሎም ከስቁጥ ሱቕ ስለ ዝብሉ ነፃ ኣሎ ኢልካ ኢንፎርሜሽን እውን ኣብ ምሃብ ንነጥፍ ነርና። ቁሩብ ዘይከብርህን ኣብተን ኣንኤምፕሎይመንት እን ኣብዛ ናይ ስቲሙላንስ፣ ኣብዚ ናይ ኤምፕሎይመንት ስፔሻሊ ዓብዪ ክስታይ እዩ ነይሩ። ቁሩብ ኮንፊውዥን ነይሩ እዩ። እሱ ከዓ እቲ ዝበልናዮ እዩ፣ ኢንፎርሜሽን። ኢንፎርሜሽን ከዓኒ እቲ ተኣፋፊ ዝገብሮ ከዓኒ ናይ ግዜ ገደባት ከዓ ነይርዎ እዩ። ኩሉ ብግዜ ገደባት ስለ ዝኸይድ ነበረ፣ ስፔሻሊ ብዛዕባ ስቲሙላ ዝወሃብ ዝነበረ ገደባት ስለ ዝነበሮ፣ ምስኡ እውን ክትጎይ ስለ ዘለካ፣ ሕጂ ኢንፎርሜሽን እዩ ኣውራ ንእክብ ነርና። ሓደ ሰብ መስዋእቲ ገይሩ፣ ከም ሰለሙን ዝበሎ፣ ሓላፍነት ስለ ዝወሰድካ፣ መስዋእቲ ገይሩ ኢንፎርሜሽን ኣኪቡ ንብዙሕ ሰብ እዩ ዝጠቅም። መብዛሕትና ብዘይ ኣፈላለይ፣ ገሊኡ ሰብ፣ "ኦይ፣ እዚ እንግሊዝኛ ይኽእል እንድዩ፣ የንብብ እንድዩ" ኢልካ ኢንፎርሜሽን ብኸምኡ ዝውሰን ኣይኮነን ማለት እዩ። ዘይፈልጥ እውን ክኸውን ይኽእል እዩ እሱ። ስለዚ ኣብቲ ኢንፎርሜሽን ኣተኪርና ኣብ ናይ ኤምፕሎይመንት ሰርሓሉ ነርና። ሓድሽ ነገር ስለ ዝነበረ፣ እዞም ሰልፍ ኤምፕሎይድ ከም በዓል ኡበር ገለ ቅድሚ ሕጂ ኣንኤምፕሎይመንት ዘይውሰድ ዝነበረ፣ እቲ መንግስቲ ሓድሽ ነገር ስለ ዘተኣታተወ፣ ሓድሽ ሲስተም ንዕኡ ኢንፎርሜሽን ምሃብ፣ ንዕኦም እውን ምስኦም ኮንካ ከዓ ፎርም ምምላእ። ስለምንታይ ሓድሽ ሲስተም ስለ ዝኾነ ሓንቲ ነገር እንድሕር ተጋጊኻ ክትመልእ ከለኻ በቃ ኩሉ እዩ ዝተዓጻጸፍ። ሽዑ ንኽትዕርዮ ኣይትኽእልን ኢኻ። ብቴሌፎን ክትድውል ኣለካ። ቴሌፎን ከዓ ከምዚ ኩላትና ንፈልጦ ሙሉእ መዓልቲ ደው ኢልካ ኣይርከብን እዩ ነይሩ። ሕጂ ኣብዚ ንሕግዞም ነርና፣ ንዕርየሎም ነርና። እቲ ኢንፎርሜሽን ምፍላጥ ጽቡቕ እዩ ዝበልናዮ ንኣብነት ሓደ እዚ ክጠቕስ ይፈቱ። እዚ ኣብ ዘባላሸዎ እዋን ሕጂ ብቴሌፎን ኣይርከብን እዩ ነይሩ። ግን ሓንቲ መንገዲ ግን ነይራ። እንታይ ትገብር? ቴሌፎን ክትድውል ከለኻ፣ ቴሌፎን ግደፍ እሞኒ ድሓር ክንድውለልካ ዝብል መልእኽቲ ይመጽእ እዩ። መብዛሕትኡ ሰብ ግን ኣብቲ ጽቡቕ እዋን ዝነበረ ኣብ ዝተፈላለየ መንገድታት ከምኡ ክብሉና ከለዉ ስለ ዘይንገድፈሎም፣ ኣይ ክድንጉና እዮም በዓለይ ምድዋል ትሕሸኒ ስለ ዝነበርና በዚኣ ተለሚዳ ኣይገብራን እዩ ነይሩ እቲ ሰብ። ድሓር ግን እቲ ኢንፎርሜሽን ምስ በጻሕናዮ ግን ከማ ጽብቕቲ ምዃና ረኺብና እያ። እቲ ሙሉእ መዓልቲ ኣክል ሒዝካዮ ትውዕል እሞ ንዘይትረኽቦም ግደፍ ክብለካ ከሎ ትገድፈሎም ቴሌፎን እሞ እንታይ ይገብሩ ነይሮም? ሽዑ ድሕሪ ሰዓት ደው ኢሎም ንኩሉ ሰብ በጽሖ ነይሮም። ድሕሪ ሰዓት 5 ምስ ዝተዓጽወ ናይ መንግስቲ ገገዛኻ ደው ኢሎም ስጋዕ ሰዓት 7 8 ነቲ ነገር ይፈትሕዎ ነይሮም። ስለዚ እዚኣ ረኺብና ሕጂ ንብዙሕ ሰብ ተጠቒምና ኣላ። ብዙሕ ተሓላሊኽዎ ዝነበረ ብጌጋ ዝመልኦ ኣንኤምፕሎይመንት ተፈቲሑ ኣሎ ማለት እዩ። ካልእ ከዓኒ ሰሙና እውን ንመልኣሎም ኢና። ነቶም ዝኽእሉ ኣርኢና ንገድፎም፣ ነቶም ዘይክእሉ ግን ስጋ ሕጂ ንመልኣሎም እውን ኣለዉ። ሰሙናዊ ስለምንታይ ከይባላሸዎም እሞ ድሓር ከይቋረጾም እቲ ገንዘብ ኣብ ሽግር ከይኣትዉ ሰሙና እውን ንመልኣሎም ነርና። ኣብታ ናይ ስቲሚላ ታክስ ከዓኒ ነቶም ታክስ ዝገብሩ ንኣብነት፣ መንግስቲ ስለ ዝፈልጦም ታክስ ገይሮም ኣብ ገዞም ፖስታ መጺዎም እቲ ገንዘብ። ካልኦት ግን ኣዴታት ነይረን፣ ከምዚ ታክስ ዘይገብራ ታክስ ሪተርን ፋይል ዘይመልኣ ናይ ሶሻል ሴኪሪቲ ግን ዝቕበላ። ሕጂ ብዙሕ ሰብ ኣይፈለጠን ነይሩ። ናን ታክስ ፋይለርስ ዝበሃል ግን ከፊቶም ነይሮም መንግስቲ። ነዘን ታክስ ዘይገብራ ኣዴታት ገለ ይወሃባ ነይረን እየን 1200 እንዲ ገለ ዝኸውን ገንዘብ። ግን ንበይኖም ዌብሳይት ገይሮም ሊንክ ገይሮም ቀላል እያ እታ ኣመላልኣ። እንታይ ደኣ እታ ኢንፎርሜሽን ተኣን ምርካብ እያ። ሕጂ ንብዙሓት ኣዴታት ቤተሰበን ዝቕመጣ ገሊአን ካብ በይነን ዝቕመጣ ከምኡ እንዳመላእና ከዓኒ እቲ ገንዘብ ከም ዝረኽባ ጌርና ኣለን። ኣብ ኢንሹራንስ እውን ብዙሕ ነገር ነይሩ። ኢንሹራንስ ኦፐር ኢንሮልመንት ብሰንኪ ኮቪድ-19 ከፊቶሞ ነይሮም። ስለዚ ንዝኾነ ቀደም ተዓጽዩ ዝነበረ ዓመት ትጽበ ዝነበርካ ቁሩብ ሕድገታት ገይሮም ኣብኡ እውን ንመልኣሎም ነርና። ከምቲ ቅድም ዝጠቐስኩ ከዓ ናይ ኮቪድ-19 ከዓ ብነጻ ሕክምና ከም ዘሎ ንሕብሮም ነርና። ስለዚ ጀነራሊ እቲ ኣጠቓላሊ እንታይ እዩ? ዝፈለጥካዮ ኢንፎርሜሽን ነቲ ህዝቢ ምብጻሕ፣ ምብጻሕ ጥራይ ዘይኮነ ይግበር ኣሎ ከምዚ ይውህቡ ኣለዉ ጥራይ ዘይኮነ እውን ስጋዕ ኣብቲ ዝረኸብሉ ደረጃ መስዋእቲ ጌርካ ከም ዝበልናዮ ሓደ ን20 ሓደ ን30 ክትከውን ትኽእል ኢኻ ጌርካ ተብጽሖ ማለት እዩ። ንባዕሉ መንግስቲ ኤርትራ እውን ኣብ ናይ ኮሚኒቲታት ነይሩ እውን ሓደ ሓደ ሓገዛት ንሱ እውን ዝምላእ ነይሩ ንኡ እውን ንመልኦ ነርና ማለት እዩ። ኣነ ምስክር እየ ማለት ከምኡ ክትገብሩ ኣነ ንወገነይ ንእግሪ መገደይ ደሃይ ንግስቲ ድራር ክሓትት ኢለ ምስ ደወልኩ እየ ከምዚ ሓገዝ ትገብሩ ከም ዘለኹም ደበሳይ ሓዋ ነጊርኒ። ዋላ ብዙሕ እውን ኣይተረዳእንን መጀመርያ። ገሊኡ ኢንፎርሜሽን ብዛዕባ እዚ ናይ ኮቪድ ካብ ናይ ትግርኛ ንላዕሊ ኣምሓርኛ እዩ ዝዝርጋሕ ነይሩ። ጌጋ ሓበሬታ እውን ነይሩ። እዚ ኣምፕሎይመንት ነዞም ሰልፍ ኢምፕሎይስ ለቓሕ እዩ ድብል ሓበሬታ ብዝነይ ኣነ ሰሚዐዮ። እቶም ሓበሬታ ዝሃቡ ከዓ ስቕ ኢሎም ዘይተማህሩ ገለ ዘይኮኑ ዝተማህሩ እሞ ከዓ ክሕግዙ ዝተበገሱ እዮም። ሕጂ መዓት ምድንጋራት እውን ነይሩ እዩ። ስለዚ ዋላ እቲ ዝዝርጋሕ ዝነበረ ሓበሬታ ኣዝዩ ብዙሕ እዩ። ዋላ ነቲ እንግሊዝ ዝፈልጥ እየ ዝብል እውን እቲ ፎሩም ገለ ትብልዎ ዘለኹም እቲ ንዓኻትኩም ቀሊል ንብዙሕ ሰብ እውን ብርቱዕ እዩ ነይሩ። ዮናስ ዋላ ሰሎሞን፣ ምሉእ ለይቲ ትሓድሩ ከም ዝነበርኩም እውን ሽዑ ፈሊጠ ማለት እዩ። ንእግሪ መንገደይ ዝፈለጥኩ ሓበሬታ እየ ዝነግረልኩም ዘለኹ እሞ ቀሊል ሓገዝ ኣይኮነን ትገብርዎ ዝነበርኩምን ዘለኹምን። ግን ነቲ ህዝቢ ከምኡ ዓይነት ሓገዝ ትገብሩ ከም ዘለኹም ሓበሬታ ይብሉን። እንተኾንኩም ኣናውስ ዘይገበርኩምዎ፣ እንተኾንኩም ነቲ ህዝቢ ብብዙሕ መገዲ ክበጽሖ ዘይገበርኩም፣ ንስኹም ከመይ ጌርኩም ንኹሉ ሰብ ክትበጽሕዎ ትኽእሉ? እስከ ኣቶ ሰሎሞን፣ እቲ መስዋእቲ ዝኸፈልኩሞን እቲ ዝጸዓርኩሞን ብልክዕ እቲ ህዝቢ ተጠቒሙሉ ዶ? ብሓቂ፣ ክብሪ ንኣምላኽ። ንሕና በቲ ተበጊስናዮ እግዚኣብሔር ኣምላኽ ሞገስ ሂቡና ክንዓዩ እንከለና ኣምላኽ ቅድሜና ወፅእ ስለ ዝነበረ ኩሉ ኣሳልጦ ካብ ኣምላኽ ረኺብና እተን ጀመርናየን ብምሉአን ጎይታ ረዲእና፣ ሓጊዝናዮም ኢና፣ ንሕግዞም እውን ኣለና። ግን፣ እዛ ሕጂ ዝሓተትክያ ሕቶ ከመይ ገይሩ ንኽበጽሕ ዝበልክዮ፣ ከምዛ ዝሓበርናኩም፣ ኣብዛ ኮሚቴ ነጢፎም ዘለዉ ሽዱሽተ ሰብ ጥራይ እዮም። ንሕና ድሌት ኣለና፣ ናይ ብሓቂ ከም ድሌት ንኩሉ ኤርትራዊ እዚ ሓበሬታ ክበጽሕ፣ ወይ ከዓ ኣብቲ ቫይበር ናይ ብርሃን ህይወት ፖስት ንገብሮ ክንገብር ድልዋት ኢና። እቲ ሓንቲ ነገር ግን ክትርድኡና ወይ ከዓ ትፈልጥዎ ዘለኩም ንኩሉ ክንገብር ከዓ ንኩሉ ሰብ ክንገብር ከዓ ዓቕሚ የብልና። ሰባት ሓፅረና እንዳሰራሕና እውን ኢና ነገልግል። ናይ ቤተክርስትያን ዕዮ እውን ኣለና፣ እዚ እውን ኣሎ። ግን እቲ ንፈልጦ ሓበሬታት ኩሉ ንሕና ክንዝርግሖ ብዓቕምና ድልዋት ኢና። ሓበሬታ ክንህብ፣ ሓበሬታ ናብ ዝምልከቶም ከነመልክቶም ንኽእል ኢና። ንኹሉ ግን ክንሕግዝ ትኸብድ፣ ምኽንያቱም ከምዛ ዝበልኩኺ ንኹሉ ልዕሊ 25 ስጋዕ 30,000 ዝኸውን ኤርትራዊ ክህሉ እዩ ኣብዛ ከተማና ጥራይ። ስለዚ እቲ እንታይ እየ ዝብል ኣነ፣ እቲ ዘይሰምዐ ከምዚ ሕጂ ንሕና ንገብሮ ዘለና ክገብሩስ በብቲ ዘለዎም ቤተክርስትያን ድዩ ብማሕበር ድዩ ኮሚኒቲ ድዩ ነናቶም ከምዚ ገይሮም ከምዚ ናህና ተበግሶ ገይሮም ክገብሩ ክእሉ እዮም ዝብል። ነቲ ሓበሬታ ነዞም ዝገብሩ ክንሕግዞም ንኽእል ኢና። ንውልቀ ሰባት እውን ክንሕብሮም ንኽእል ኢና። ንኹሉ ግን ንሕና ንተሓጋገዝ ግን ዓቕሚ ይውሕደና። ዮናስ ሓወይ ትውስኸላ ተሊካ። ኣቶ ሰሎሞን ኣብኣ ከተብራ ምዛ ኮቪድ ምዚ ኮሮና ቫይረስ ዝተኣሳሰረ ናይ ኤመርጀንሲ ሓገዝ ጥራይ ኢኹም ትገብሩ ዘለኹም እምበር፣ ከምዚ ቀዋሚ ሓገዝ ትብሉ፣ ሓገዝ ዝህብ ሰብ ይኹን ትካል የብልናን ኢኻ ትብለን ዘለኻ ኣቶ ሰሎሞን ሓቀይ? እዚኣ ሕጂ ንመጀመርያ ግዜ እንዲና ጌርናዮ፣ እዛ ጌርናዮ ዝበልኩ ድሕሪ እዛ ናይ ቸርች ምዕፃው፣ ድሕሪ እዛ ምውሻ ምስ መፀት እንድያ፣ እዛ እውን ኢመርጀንሲ እያ። ካብ መጻኢ ግን ሕጂ ዝጀመርናያ ሓዳሽ ኮሚቴ ኣላ። እንታይ እዮም ክገብሩ፣ ከመይ እዮም ክገብሩ ገና ኣብ ዝርርብ እዮም ዘለዉ። ስለዚ ንሱ እቲ መወዳእታ ምስ በጽሐ ኸ ድሓን ክንሕብር ንኽእል ኢና። መላች ቀዳምነት ግን እዛ ኩነታት ናይ ኮቪድ-19 ግን እዛ ሕጂ ንሰርሓ ኮሚቴ ጥራይ ዘላ ንሕጂ። ቁሩብ ክትበርህ ደልያ ዘለኹ። እቲ ጉዳይ ከማን ትትሕዝዎ ኬዝ ምስ ኮቪድ-19 ወይ ምስ ኮሮና ቫይረስ ዝተኣሳሰር ጥራይ እዩ ማለት ድዩ? እዚ ንሕና ንሕግዞ ማለት ኪዱ ሕጂ? እዎ፣ ማለት ዋላ ብዛዕባ ኢንሹራንስ፣ ሄልዝ ኢንሹራንስ፣ ብዛዕባ ኣንፕሎይመንት፣ ብዛዕባ ናይ ክራይ ገዛ፣ ብዛዕባ ናይ ታክስ፣ ብዛዕባ ናይ መኪናት፣ ናይ ትራንስፖርት ሓገዝ፣ እዘን ኩለንሲ ብጠንቂ ኮቪድ ዝመፀ ሽግራት ብዝምልከት ጥራይ ድዩ ዋላ ኖርማል፣ ኣብቲ ኖርማል ኩነታት ንዘጋጥሙ ትሕግዙ ኢኹም? ከም ምሕጋዝ፣ ከም ግብረሰናይ፣ ከም ናይ ወንጌል ኣገልግሎት ክንገብር ነርና ኢና። ዝብለክ ዝተሸገሩ ሰባት ክንበፅሕ፣ ዝሓመሙ ክንበፅሕ፣ ጥራይ ዝብሎም ሰብ በሰንበት እውን መምፅኦም ኣለዉ። ኣዴታት እውን ንሓገዝ ደልያ እውን ንገብር ኢና። ግን ከም ፕሮጀክት ወይ ከዓ ከም ሓደ እዚ ብኮሚቴ ጌርና ክንገብር ግን እዚኣ ንመጀመርያ ግዜ ኢና ንገብራ ዘለና። ምናልባት ዮናስ ከዓ ዝውስኸላ ተልዩ ሓንቲ። የቐኒለይ ኣቶ ሰሎሞን። ኣቶ ዮናስ፣ ኣብታ ትውስኸለይ ክንደይ ድኾኑ ሰባት ሓጊዝኩም ትኾኑ? ገለ ድሓዝኩም ኣሃዝ ኣሎ ዶ? ኦኬ፣ መጀመርያ ኣብቲኣ ክትውስኻ ናይ ሰሎሞን ከም ዝበልከ ጽቡቕ ኣለኺ። ተወዲብና ከምኡ ኣገበና ቅድሚ ሕጂ እዚ ሰሎሞን ዝበሎ ኣብ ርእሲኡ ማለት እዩ። ከም ዝበሎ እንተወዲብካ ግን እዚኣ ኮቪድ-19 እያ ኣበጋጊሳትና ብውዳዊ ማለት እዩ። ኣብቲ ኣሃዝ ቁፅሪ፣ ምናልባት ሰሎሞን እምበር፣ ኤግዛክትሊ፣ ኣይፈለጥክዎን። ግን፣ ከምዚ ሓደ ሰብ ሓደ ስጋ 10፣ 15 ድሕዝ ኣሎ፣ ገዲኡ ልዕሊኡ ኣሎ። ኤግዛክትሊ እቲ ኣሃዝ ግን፣ ኣይፈለጥኩ። ኣቶ ሰሎሞን ኣለኩም ድዩ ገምጋም? ተሓገዝኩሞ ሰብ ጸብጻብ ገለ ዳሓዝኩሞ ኣሎ ዶ? ጸብጻብ፣ እቲ ጸብጻብ ንወሃሃብ ኢና ብቁፅሪ ሕጂ ኣይተቐረብኩን ክንደይ ከም ዝኾነ፣ ግን ሰሙናዊ እቶም ዝሓገዝናዮም ሰባት በብውልቅና ዝገበርናዮ ጸብጻብ ንወሃሃብ ኢና። ስለዚ ብዙሓት እዮም ብሕልፊ እቲ ናይ ኣንኤምፕሎይመንትን ካብዞም ሰልፍ ኤምፕሎይድ ዝበሃሉ ጀሚርክ ስጋዕ ተቆፂሮም ዝሰርሑ ዝነበሩ ኣብኡ ብዙሓት ተሓጊዞም እዮም። ከምኡ እውን ኣብቲ ናይ ሄልዝ ኢንሹራንስ ብዙሓት ተሓጊዞም እዮም። ኣብዛ ናይ ስቲሙለስ ቼክ እቲ መንግስቲ ዝሰዶ ዝነበረ ሓገዝ እውን ናይ ኮቪድ ሓገዝ ክኸውን ኢሉ እውን ገንዘብ ሰደዶ እውን ኣብኡ ብዙሓት ተሓጊዞም እዮም። እታ ቸርች እውን ብዓቕማ እውን ናታ ባጀት እውን ኣውፂኣ ዝተፈላለየ ገዛ ክራይ ድዩ ዝኾነ ዓይነት ክኸፍሉ እውን ዘይከኣሉ እውን ተወሰነ እውን ሓጊዘ። እቲ ቁፅሪ ግን ሕጂ የብለይን፣ ኣይተዳለኹን። እዚ ድምፂ ራድዮ ኤረና እዩ። የቐኒለይ ንክልቴኹም ኣቶ ሰሎሞን ኣቶ ዮናስን መንኩም ከም ዝምልሳ ባዕልኹም ክትማቐልዋ ኢኹም። ሕራይ ብቁፅሪ ክትነግሩኒ ይከኣልኩምን እቲ ዝበዝሐ ጸገም ኣብ ምንታይ ኮይኑ ጸኒሕኩም? እቲ ህዝቢ ብዙሕ ሓገዝ ዘድልዮ ትብልዎስ ኣብዛ ጉዳይ እዚኣ እዩ ሞር ህዝብና ሓገዝ ዝደሊ? ኣብዚ ሕቶ እዚ እዩ ምድንጋር ዘሎ ወይ ኣብዚ ሕቶ እዚ እዩ ሕፅረት ሓበሬታ ዘሎ ትብልዎ እንታይ ኣለዎ? ኣነ ዋላ ክምልሳ፣ እቲ መብዛሕትኡ፣ ኣብ ናይ ኣንኤምፕሎይመንት እዩ ነይሩ እቲ ተሓቶ ኸይ ከም ናይ ሓቂ ተተረዲኣትኒ። ኣብቲ ኣብ ናይ ኤምፕሎይመንት እዩ ሓገዝን ኢንፎርሜሽን ደሊ ነይሩ። ንሱ ድማ ዳርጋ ኣብ ኣሜሪካ ዝሰርሕ ሰብ የለን ክትብል ትኽእል ኢኻ። ብዙሕ ሰብ ዝሰርሕ እዩ። ስለዚ ኣብታ ሽግር ግን ብዙሕ ሰብ ከዓ ካብ ስራሕ ወፂኡ፣ ካብ ስራሕ ወፂኡ፣ ስራሕ ቢዝነስ ስለ ዘይነበረ ጠጠው ኢሉ፣ ገሊኡ በቲ ሕማም ዝተተንከፈ ፈሪሑ እውን ንባዕሉ ናይ ደቁን ኩነታት ፈሪሑ እውን ንዕኡ እውን ነይርዎ እዩ መንገዲ ከመይ ጌርካ ከም ዝወሃብ። ድሕር ደኣ ባዕልኻ ኮይንካ ጠጠው ኣቢልካ እቲ ስራሕ ኣይትኽፈልን ኢኻ። ከምቲ ዓንቶይ ስኽ ዝበልክዮ ሮንግ ኢንፎርሜሽን፣ ጌጋ ዝኾነ ሓበሬታ ስለ ዝነበረ ግን ይኽፈል እዩ። ብዙሕ ምርጫታትን ብዙሕ መንገድታትን ስለ ዝገበሩ፣ ኣይ እንድሕር ኣነ ደኣ ባዕለይ እንደ ወፅየ ከምቲ ናይ ቀደም ኣይክፈልን እየ ይብሉ ኮፍ ኢሎም ዝነበሩ ኣለዉ። ገሊኦም እቲ ሰልፍ ኢምፕሎይድ ባዕልና ኢና ንሰርሕ እኮ ኣብ መንግስቲ ተቆፀርናን ኢሎም ኮፍ ኢሎም ነይሮም። ገሊኦም ጀሚሮም ብዙሕ ምድንጋራት ስለ ዝነበረ፣ እቲ መንግስቲ ከዓኒ ኣይትግበሩ ሓንሳእ ፅንሑ ይብል ስለ ዝነበረ፣ ሓንሳእ ፅንሑ እንዳበለ ከዓ እቲ ሰብ ፋይል መሊኡ ስለ ዝነበረ፣ ንዑ እሱ ከዓኒ ነቶም ቀልጢፎም ገንዘቦም ከይረኽቡ ኣብ ሕልኽላኽ ስለ ዘእተዎም ተስፋ ቆሪፆም ዝገደፍዎ ነይሮም። ሓቆም እዮም ከዓ ሓንሳ ሓንሳ ናይ ሓቂ ተስፋ ዘቑርፀካ ብዙሕ ሕቶታትን ብዙሕ ክሳይን ስለ ዘለዎ፣ ሕጂ ኣብ ከምኡታት ብዙሕ ሰብ ስለ ዝተጎድአ ኣብ ናይ ኣንኤምፕሎይመንት ኣብዚ ናይ ስራሕ ዝወፁ ዝበዝሐ ኣብኡ ነይሩ እቲ ሰብ ዝደሊ ሓገዝ። ኣነ ሓንቲ ካብኦም እየ። ትዕግስቲ ናይ ናሆም ክምስክረሉ ደሊ ሙሉእ ለይቲ ኮፍ ኢሉ ክሓድር ብዓይነይ ርእየዮ እየ። በዚ ኣጋጣሚ እውን ከመስግኖ ደሊ። እቲ ፎርም እውን ቀሊል ኣይኮነን፣ ትረፈና ደብል እዩ እሞ፣ መቸም ፃማኹም ከምቲ ዝበልኩሞ ካብ እግዚኣብሄር እዩ፣ ግን ማዕረ ክንደይ ተሃልኩ ከም ዝነበርኩም ከ ኣነ ምስ ንናሆም ብዓይነይ ይሪኦ ስለ ዝነበርኩ ድኻምኩም ንህዝቢ ክነግረልኩም ደሊ እየ። እሞ የቐኒየለይ። ካልእ ከማን ኣብዚ ናይ ክራይ ገዛ ክኸፍሉ ዘይክእሉ ናይ ኤሌክትሪክ ዝብል እውን ኣሎ። እዚ እውን ብዙሕ ሓበሬታ ዝተዘርግሐ ይመስለንን እሞ ብዛዕባኡ እውን ክትብዎ ደሊ ሓበሬታ እንታይ ኣሎ ነቲ ኣብ ከምዚ ፀገም ወዲቑ ዘሎ ማሕበረሰብና ኣቶ ሰሎሞን? ሕራይ፣ ንኣብነት፣ ሕጂ፣ ብሕልፊ በዚ ናይ ኮቪድ-19 በብቲ ካውንቲ ወይ ከዓ ሪጅን፣ ዘለዉ ነናቶም ዝኾኑ ሓገዝ ኣውፂኦም ኣለዉ። ስለዚ ንኣብነት ናይ ፒጀት ሳውንድ ኤርያ እዞም ናይ ጋዝን ናይ መብራህትን ሕጂ ዘለዎም፣ ስጋዕ $1,000 ከም ዝሕግዙ ናይ ጋዝን ናይ መብራህትን ማለት እዩ። እዚ ከባቢ ከተማና ዘለዉ ከዓ በዓል ሊንውድ ስኖሆሚሽ ካውንቲ ዝበሃሉ ከዓ ስጋዕ 500 ንሓደ ስድራ ቤት ክሕግዙ ከም ዝኽእሉ ጥራይ ደው ኢሎም ወይ ከዓ እታ ኦንላይን መሊኦም እታ ሌይ ኦፍ ተባህልዋ፣ ስራሕ ከም ዘይብሎም ኣብዛ ሰዓት በዛ ናይ ኮቪድ-19 ደጉ ዝበሉ ጥራይ ወረቐት እዮም ዝደልዩ። እዚአን ቀጻሊ ዝኾነ ሓገዝ ዝገብሩሎም ኣለዉ ማለት እየን። ስጋዕ ሕጂ ዘለዋ እየን። ካልኦታት እውን ስለ ዝህሉ ኣነ እንታይ እምበልኩ ነቲ ሓበሬታ ንሕና ክንሰደሎም ንኽእል ኢና። ናይ መብራህቲ ኮነ ናይ ማይ ዝኸፍሉሎም ካምፓኒታት ምስኦም ክሓትዎም ይኽእሉ እዮም። ኮቪድ-19 ኣሲስታንት እዩ ዝበሃል። እንታይ ዓይነት ኣሲስታንት ከም ዝህብዎም፣ ባዕሎም ዳይሬክት ክገብሩሎም ይኽእሉ እዮም ማለት እዩ። ኣቶ ሰሎሞን የቐኒየለይ። እቲ ኣብቲ መእተዊ ክትዛረብ ከለኻ ኣንተ ወይ ጉስነት እውን ንገብር ኢና ኢልካ እሞ እታ ጉስነት ነቶም ኣመንቲ ጥራይ እያ መስለኒ። እዛ ኣገልግሎት ከ ነቶም ኣመንቲ ጥራይ ድያ፣ ነቶም ንስኹም ተገልግሎም ክርስትያን ጥራይ ድያ፣ ዋላ ንዝኾነ ሰብ እያ? ጌጋ ሓበሬታ ህብ ከይህሉ እታ ጉስነት ነቶም ኣመንቲ ወይ ነቶም ኣገልገልቲ እታ ቤተ ክርስትያን ጥራይ ድያ ትምልከት፣ ዋላ ንኹሉ ሰብ እያ? ቀዳምነት ንሕና እቲ ጉስነት ነቲ ምእመንና ኣብ ቤተ ክርስትያን ዝመላለስ እዩ። እዚ ክንብል ከለና ግን ጉስነት ናይ ስድራ ቤትና ንፈልጥ፣ ጉስነት ናይ ጎረባብትና ንፈልጥ። ሕጂ መብዛሕትኦም ከማን ዘይንፈልጦም ሰባት ግን ክስቶ ከምዚ ሓገዝ እደሊ ኣሎ። ጎረባብቶም ምስ ነገሩና እውን ደሃዮም ዝገበርና፣ ደሃዮም ዝፈለጥና እውን ኣለና። ሓገዝ እውን ዝገበርናሎም ኣለና። ካብ ቤተክርስትያንና ወፃኢ እውን ዝኾኑ ደሃዮም ዝገበርና ሓገዝ ዝገበርናሎም እውን ኣለዉ። እቲ ካልእ ዝግበር ሓገዝ ግን ምስ ዝኾነ ምስዚ እምነት ናይ ቤተ ክርስትያን ዝተኣሳሰር የብሉን። ልክዕ ኣለኹ ድየ? ትኽክል። እወ፣ ግን ከምዛ ዝበልኩኺ ንኹሉ ክንሕግዝ ግን ዓቕሚ የብልናን። ሓበሬታ ክንጥረ ኢና ንኽእል። ሓበሬታ ክረክብ እንተኾይኑ ሰብ ከ ብኸመይ እዩ እሞ ክረኽበኩም? ደሓን፣ ቁፅሪ ቴሌፎነይ ክትብዮም ትኽእል ኢኺ። ቁፅሪ ቴሌፎነይ 206-595-3538፣ 206-595-3538። ቀኒለይ ኣቶ ሰሎሞን። ሕጂ እቲ ክወሃብ ዝጸንሐ ሓገዛት ምስዚ ኮቪድ ዝተኣሳሰረ ገሊኡ ዝተቋረጸ ኣሎ፣ ገሊኡ እውን ኣብዚ ወርሒ እዚ ጠጠው ክብል እዩ ዝብል ሓበሬታ ኣሎ እሞ፣ ናይ ሓገዝ እዩ ዝቕጽል ዘሎ፣ ናይ ሓገዝ እዩ ኸ ጠጠው ኢሉ ዘሎ፣ ወይ ሓድሽ ነገር ኣሎ ድዩ ዝወፀ መምርሒታት ግድን ሰብ ከድህበሉ ኣለዎ ትብልዎ? ኣቶ ዮናስ ንዓኻ ዕድል ክበካ። ሕራይ ቀኒለይ። እቲ ልክዕ ከም ገሊኡ ሕጂ ዝተቋረጸ ኣሎ። ንኣብነት ኣብቲ ናይ ኣንኤምፕሎይመንት እተን ብፌደራል ዝወሃባ ዝነበራ፣ ኣብቲ ርእሲ እቲ ካብቲ ናይቲ ስራሕካ ትሰርሖ ዝነበርካ ተገምጊሙ ዝወሃበካ ዝነበረ መብዛሕትኡ ሒደት እዩ። 600 ብላዕሊ ውስኽ ነይሩ። ንሳ ካብታ ዝሓለፈት ሰሙን ሕጂ ጠጠው ኢላ ኣላ። ሕጂ ንሱ ገና ኣብ ኣኼባታት ይግበር ኣሎ። ዛትስ ዋይ ኢንፎርሜሽን ፎሎ ኣፕ የድልዮ። ክቕጽል ድዩ ዝበሃል ኣሎ፣ ገና ኣይተወሰነን ኣሎ። ካልእ እውን ኣብቲ ኣንኢምፕሎይመንት ክምላእ ከሎ ሰርች ጆብ ዝብል ኣሎ ትመልኦ። ግድነት ኣብታ ሰሙን እቲኣ ኣንኢምፕሎይመንት ንክትቅበል ክልተ ወይ ካብኡ ንላዕሊ ናይ ስራሕ ኣፕሊኬሽን ዝኾነ ፈቲንካ መረጋገጺ ኣብኡ ናይታ ዝፈተንካላ ካምፓኒ ቴሌፎን ናምበር ክትገብር እቲ ግቡእ ከምኡ እዩ ነይሩ ካብ ቀደም። ብሰንኪ እዚ ኮቪድ-19 ግን ሰብ ክኸይድ ስለ ዘይክእል ኣፕሊኬሽን ክመልእ ተባሂሉ ነጻ እያ ተገዲፋ ነይራ። ስለዚ ስራሕ መሊእካ ዶ ንዝብል ኖ ክትብላ ጽቡቕ ትሕልፈካ ነይራ። ካብ ሕጂ ካብዛ ትመጽእ ዘላ ሰሙን ትምላእ ግን ካብ ኦገስት 1 እዮም ገይሮሞ ንኔው ግን ግድነት ከምኡ ክትገብር ከም ዘለካ ማንዳት ሪኳየርመንት እዩ ሕጂ ኮይኑ ዘሎ። እሱ እውን ጠጠው ኢሉ ኣሎ ማለት እዩ። ክትገብር ኣለካ፣ ስራሕ ደሊኻ ክትእትዋ ኣለካ። ካልእ ግን ኢንፎርሜሽን ሕጂ ይህቡ ይዘራረቡ ስለ ዘለዉ እቶም መንግስታት እቲ ንዕኡ ዝምልከቶም ኩሉ ግዜ ኢንፎርሜሽን ምርኣይ የድልዩ። ካልእ ግን ሓንቲ ኣነ ክውስኻ ዘድልያ ኣብዚ ብዙሕ ሰባት እቲ ኣንኢምፕሎይመንት ተታሒዝዎም ስጋብ ሕጂ ዘይተፈቐደሎም ንዘለዉ ግን ተስፋ ቆሪጾም ሕጂ እውን ተወዲኡ ኢሎም ከይገድፍዎ። ስለምንታይ እቲ ዝሓለፈ ኩሉ ክመጽኣካ ይኽእል። ካብ ማርች ኣትሒዙ ስጋዕ እታ ኳሊፋይድ ዝኾንካላ ኤፕሪል ድዩ ዋላ እዛ ዝሓለፈት ወርሒ ክመጽእ ስለ ዝኽእል ተስፋ ንኸይቆርጹ። እዚ ሓድሽ ለውጥታት ኣሎ። ካልእ ግን ከም ዝበልክዮ እቲ ግዜ ኣለዎ ገደብ ስለ ዝነበሮ ግን መብዛሕትኡ ይኸፍትዎ እውን ስለ ዘለዉ እቶም ኢንፎርሜሽን ቁሩብተይ ዝኽእሉ ሰባት ነዚታት ኣኪቦም ነንቲ ዝፈልጥዎ ሰባት እንድሕር ኣመሓላሊፎሞ ንክልተ ንኣርባዕተ ሰባት እንድሕር ነጊሮም ስራሕ ኢሎም ዋላ እውን ኣብቲ ኣንኢምፕሎይመንት ኣትዮም ኣብ ናይ ታክስ ሪተርን ነታ ናይ ታክስ ረቨኑ ኣትዮም ኢንፎርሜሽናት እንድሕር ኣውሪኦም ብሉጽ እዩ ዘሎ ሎሚ። ኮቪድ-19 ብዓቢ ጽሒፎሞ ስለ ዘለዉ ንዑ ጠዊእካ ብዙሕ ትረክብ ኢኻ። ሞርጌጅ ዝሽገሩ ዘለዉ። ስለዚ በብቲ ዘለናዮ እንድሕር ደኣ ኢንፎርሜሽን ንሓደ ንክልተ ሰባት ኣመሓላሊፍና እውን ዓቢ ሓገዝ እዩ። እዚአን መስላ መስለኒ ሰሎሙን ካልእ እንተ የቐንየለይ ኣቶ ዮናስ። ኣቶ ሰሎሙን ትውስኸሎ ድዩ ዋላ ናብ ካልእ ሕቶ ክሰግር? ኦኬ፣ ሓንቲ ተረስዐት ኣብ ዝገበርናዮ ሓገዝ እዚ ናይ ሞርጌጅ ወይ ከዓ ናይ ገዛ ልቓሕ እቲ መንግስቲ እውን ምስዚ ኮቪድ-19 ኣተሓሒዙ መጀመርያ ን3 ወርሒ ክኸፍሉ ከም ዘይብሎም ምስቶም ባንኪ እውን ተዘራሪቡ ኣፍቂዶም ነይሮም። ስለዚ ገሎም ሰባት እውን ነዚ ዕድል ተጠቒሞም እቲ ዝኸፍልዎ ዝነበሩ ናይ ገዛ ልቓሕ ን3 ወርሒ ደው ከም ዝበለ ሕጂ እውን ከም ዝወሰኹሎም ስጋዕ ሰፕተምበር እዩ መስለኒ ዘሎ ሕጂ ተወሲኹሎም። ስለዚ እዚ እውን ካብቲ ዝገበርናዮ ሓደ ጽቡቕ ስነ ምግባር እዩ ነይሩ ክብል ክውስኸላ ደሊ። ስለዚ እቲ ሞርጌጅ እንታይ እዩ ወለዱ ከም ዘለዎ ኮይኑ ዕዳ ከይወሰኸሎም ግን ናብቲ ናይ ስራሕ ምስ ጀመሩ ድዮም ወይ ከዓ ኣብቲ ናይ መወዳእታ ሎን ኣብቲ ናይ ድሕሪት ወሲኾም ከጽንሕዎ ከም ዝኽእሉ ኣብዚ ሕጂ እዋን ግን ምስዚ ዘለዎም ናይ ኮቪድ-19 ስራሕ ምስኣን ድዩ ናይ ገንዘብ ሕጽረት ከይህልዎም ክኸፍሉ ከም ዘይብሎም ምስቶም ባንክ ተሰማሚዖም እዚኣ እውን ተገይራ ኣላ። ካልእ ተወሳኺ ዝሓገዝናዮም ሓበሬታ ዝሃብናዮም ከዓ እቲ PPP ሎን ዝበሃል ፔሮል ፕሮቴክሽን ፕላን ዝበሃል እውን ነይሩ። ንሱ ከዓ ነቶም ሰልፍ ኤምፕሎይ ዝነበሩ እውን ክሰርሑ ከም ዘይክእሉ ዘረጋግጹ ናይ 2 ወርሕን ፈረቓን ደሞዞም ኣሪኦም ከም ልቓሕ ምሳል ወሲዶም እንድሕሪ ሌይ ኦፍ ሰራሕተኛ እንድሕሪ ሌይ ኦፍ ዘይሎም እንድሕሪ ኣስሪሖሞም እውን እቲ ዝረኸብዎ እውን ልቓሕ ወይ ከዓ ዝወሰድዎ ልቓሕ ምሕረት ከም ዝረኽቡ ወይ ፎርጊቭን ከም ዝበሃሉ እውን በዚ እውን ተወሰኑ ሰባት ሓገዝ ጌርና ነርና ማለት እዩ። ተወሳኺ እዚ መስል ሓረግ ሓሳብ። የቐንየለይ ኣቶ ሰሎሙን። እዚ ሬድዮ ብዙሕ ስለ ዝስማዕ ብውሕዱ እዚ ኣብ ኣሜሪካ ዘሎ ሰብ ይሰምዓና ስለ ዘሎ እቲ ዘገድሱ ከዓ እዚ ኣብ ኣሜሪካ ዝቕመጥ እዩ ዝያዳ መስለኒ እሞ እቲ ሕጊ ካብ ስቴት ናብ ስቴት ይፈላለ ድዩ ወይ እዚ ንስኹም ዝገበርኩሞ ሓገዝ ብደረጃ ኣሜሪካ እውን ከምኡ ተመሳሳሊ እዩ ኩሉ ስቴታት? ብዛዕባ እዚኣ ቁሩብ መብርሂ ድበኒ መን እዩ? ኣቶ ዮናስ? ሕራይ ኩሉ ሓደ እዩ። ብሕሲ ፌደራል እዩ ዳርጋ ኩሉ። ስለዚ ኣብ ኩሉ ስቴታት እቲ ሓገዝ ካልእ እውን ሓደ ሓደ ሰሚዐ ነይረ ኣሎ እየ። ስለዚ እቲ ሓገዛት ናይ ኣብ ሓንቲ ስቴት ናህና ፍሉይ ኣይኮነን። ኣብ ኩሉ ሓገዛት ሓደ ዓይነት እዩ ተገይሩ ዘሎ። የቐንየለይ ኣቶ ዮናስ። ኣቶ ሰሎሞን ኣለካ ድዩ ተወሳኺ? እወ፣ ኣብተን ናይ ፌደራል ዝበሃላ ንኣብነት እተን ተወሳኺ 600 ዝነበራ ሕጂ እውን ኮንግረስን ሴኔተርን ዝዘራረቡ ኣለዉ። ክቕጽሉሉ ክሕድስሉ ዝብል ኣሎ። ንሰን ኩለን ስቴት ዝምልከታ እየን። ብዛዕባ እተን ናይ IRS እታ ናይ ስቲሙለስ ቼክ እውን ናይ ፌደራል ስለ ዝኾነ ኣብ ኩሉ ስቴት ሓደ ዓይነት ኣሰራርሓ እዩ ዘለዎ። ንሱ እውን ይቕጽል እዩ ዘሎ። ሓንቲ ቁሩብ ፍልልይ ተምጽእ ግን ካብ ስቴት ናብ ስቴት ኣፈላላይ ተምጽእ ዝብላ ኣብታ ናይ ሄልዝ ኢንሹራንስ እየ። እቲ ሄልዝ ኢንሹራንስ በበቲ ናቱ ስቴት ራን ስለ ዝግበር፣ ንሱ ከምዚ ኣብዚ ተኸፊቱ ኦፕን ኢንሮልመንት ዝነበሮ ዝዓጸዎ፣ ኣብ ካልእ ስቴት ተዓጽዮም ክኾኑ ይኽእሉ እዮም፣ ክፉት ክኸውን ይኽእል እዩ። ስለዚ እሰን ኣፈላላይ ክህልዋ እየን። ናይ ማይ፣ ናይ መብራህቲ፣ ከምኡ እውን ኣብቲ ናይ ጋዝ ቢላት ተዘራረብናሉ እውን፣ ንሱ እውን በብስቴቱን በብካውንቲኡን ስለ ዝኾነ እውን፣ ንሱ እውን ኣብኡ ኣፈላላይ ኣለዋ። ኣብተን ክልተ ግን ናይ ኣንኢምፕሎይመንት እታ ናይ ፌደራልን እታ ናይ IRSን ግን ንኹለን ሓደ እየን ዝምልከተኣ። ስለዚ ኣብ ዋሽንግተን እንተልዩ ኣብ ካልእ ስቴት እውን ኣሎ። ኣራይ፣ የቐንየለይ ኣቶ ሰሎሞን። ብጣዕሚ ኣገዳሲ ኮይኑ እየ ረኺበዮ፣ ንስኹም ትገብርዎ ሓገዝ። ግን ንዓኻትኩም ከኣ ከም ዝውጽዓኩም ብዓይነይ ርእየ ከምቲ ኣቐዲመ ዝገለጽክዎ፣ ለይትን ቀትርን ካብ ስራሕኩም ተፈዲስኩም፣ ኣብ ውልቃዊ ጉዳይኩም፣ ውልቃዊ ናብራኹም ኣወንዚፍኩም ኢኹም ሰብ ኣብ ምሕጋዝ ተዋፊርኩም ዘለኹም። ንሓጺር ግዜ ዘይኮነ ከኣ ንኣዋርሕ እቲ ሰብ ክሕገዝ ተኾይኑ፣ ናይ ካልእ ሰብ ግዜ እውን ወስድ ስለ ዘሎ፣ ኣብ ክንዲ ንዓኻትኩም እውን ጸቕጢ ዝገብረልኩም፣ ብርትዓዊ ክፍሊት ጌርኩም ኣገልግሎት ክትህብሉ ዘይትኽእሉ ምኽንያት እንታይ እዩ? ከም ስራሕ ዘይትሕዝዎ፣ መብዛሕትኹም ከኣ ሞያውያን ኢኹም መስለኒ፣ ኣብ ከም ስራሕ ተዋፊርኩም ዘለኹም እሞ፣ ብርትዓዊ ዋጋ እቲ ሰብ ኣገልግሎት ክረኽበሉ ዝኽእል ዕድል ከኣል ድዩ? ወይ ከምኡ ዝመስል ሓሳብ ኣለኩም ዶ? ብነጻ ስራሕኩም ገዲፍኩም ከምዚ ሕጂ ትገብርዎ ዘለኹም ክትገብሩ ኣይትኽእሉን ኢኹም። እቲ ሓገዝ ከኣ ዝቕጽል ይመስለኒ፣ ከምዚ ብቐሊሉ ዝፍታሕ እውን ኣይመስልን። እቲ ህዝብና ብዙሕ ክሕገዝ ዝደሊ ኣሎ። ኣበይ ከይዱ ከም ድሕገዝ እውን ዘይፈልጥ ኣሎ። እሞ ንስኹም ከምቲ ትደኽምዎ ደይኮነስ፣ ቁሩብ እናኸሰርኩም፣ ቁሩብ ከኣኒ ኣልሜኖ ፍረ ጻማኹም ትረኽብሉ፣ እቲ ሰብ ከኣ ኣገልግሎት ዝረኽበሉ ከም ሓሳብ ኣለኩም ዶ? ምኽንያቱ ከምቲ ኣቶ ሰሎሞን ዝበልካኒ፣ ብጣዕሚ ካብ ዓቕምኹም ንላዕሊ ምዃኑ ነቲ ኩሉ ዝመጸኩም ህዝቢ ከተገልግልዎ ከም ዘይትኽእሉ ኢኻ ጠቒስካ እሞ፣ ልክዕ ኢኻ እዚ። እሞ ኸኣ ብነጻ በዚ ትኸድዎ ዘለኹም መገዲ ለይትን ቀትርን እናሰራሕኩም። ስለዚ ብኸምዚ መገዲ ኸ ነቲ ህዝቢ ክትሕግዝዎ እንታይ ጸገም ኣሎ? መንኩም እዩ ድምልሳ? ኦኬ፣ ሕራይ፣ ኣነ ክምልሳ ዋላ። ቀጥታ መልሲ ከምኡ ኣይሓሰብናን። እቲ ምኽንያት ዝብሎ ኣነ ከኣኒ፣ መጀመርያ እቶም ኣብኡ ዘለና ኩላና ተዋፊርና ዘለና ቋሚ ዝኾነ ስራሕ ኣለና። ከምቲ ዝበልክዮ ኣብ ትርፊ ሰዓት ኢና ንገብሮ። ኣብቲ መእተዊ እውን ተዛሪብኪ ነርኪ፣ ንኣምላኽ ኢልና ኢና፣ በቃ ኣምላኽሲ ነተን ዘለዋና ሰሪሕና ንኣትወለን በረኸት ኢና ንምልእ። ስለዚ ንሪኦ ከኣ ስለ ዘለና ኣብቲ ህይወትና እግዚኣብሄር ክባርኸና ከሎ፣ ንሕና ከኣ ብኡ ተባሪኽና ስለምንታይ ንህዝብና ከ በቲ ዓቕምና ዘይንባርኽ ብምባል ስለ ዝኾነ፣ ከምኡ ኣይሓሰብናን ዘለና። ኦፍኮርስ ሓቅኺ ኢኺ፣ ሰብ ምውሳኽ የድልየና። ከምኡ ንብለሉ እዋን እውን ነይሩ ኢና። ክእለት ዘለዎ ክውፈይ ዝኽእል ኢልና ንውስኽ ኢና ሰብ ክሕግዘና መታን ቁሩብ ከነስፍሖ እቲ ዕዮና። ብዝተረፈ ግን ከምዚ ብቐዋሚ ጌርና ከምዚ ዝበልክዮ ግን ኣይሓሰብናዮን። ከምቲ ሓደ ሪዝን ኣነ ዝብሎ ምኽንያት ዝብሎ ከኣ ቀዋሚ ክስታይ ስለ ዘለና በብትርፊ ሰዓትና ንዓኣ ከኣኒ ብነጻ ዓስብና ካብ እግዚኣብሔር ክንረክብ ኢልና ዝገበርናዮ ስለ ዝኾነ። የቐንየለይ ኣቶ ዮናስ፣ ክብረት ሃብካ። ኣቶ ሰሎሙን፣ ተወሳኺ ኣለካ ድዩ? እወታ፣ ተወሳኺ ንሕና ክንጅምር ከለና ናይ ምኽፋል እውን ሓሳብ ኣይነበረናን። በቲ ኣምላኽ ዝሃበና ጸጋ ፍልጠት ኢና ነቲ ሰብ ነገልግሎ፣ ካብ ማንም በሊጽና ኣይኮናን። ኣነ ግን እንታይ ምበልኩ፣ ካብ ንሕና ንኽፈል ነቲ ሰብ እውን ካብቲ ዘይብሉ እንደገና ጾር ካብ ንኾኖ፣ ከም ሓሳብ ግን እንታይ ምበልኩ፣ ኣነ በቲ ኮሚኒቲ ደረጃ ድዩ፣ በቲ ናቶም ዝብከባቢኦም ድዮም፣ ንእሽተይ ኮኮሚቴ ገይሮም እንድሕር መጺኦም፣ ንሕና እቲ ዝበጻሕናዮን ዝፈለጥናዮን ምስኦም ከነካፍሎም ብሓደ ክንሰርሕ ንኽእል ኢና። ግን ከምዛ ዮናስ ዝበላ፣ ንሕና ኩላህና ተተቖጺርና በብቲ ዝናና ዘለና ሰብ ሞያ ንሰርሕ ስለ ዝኾንና ሲ፣ ከም ተወሳኺ ስራሕ ክንሕዞ ሲ ኣይጥዕምን እዩ። ኣብ ዘይኮን ኮሚትመንት ኢና ንኣቱ። ግን ኣነ እንታይ ምበልኩ፣ ሰባት ዋላ ክልተ ሰብ፣ ክልተ ሰብ ሲ 10 ሰብ ክሕግዝ ይኽእል እዩ። ክልተ ሰብ እንድሕር ረኺብና፣ ንዕኦም እቲ ዘለና ሓበሬታታት ኩሉ ብጽሑፋት እውን ስለ ዘሎ፣ ብኸምኡ ምሓገዝናዮም፣ ብኸምኡ ነቲ ህዝብና ምበጻሕናዮ። ዋላ ንሕና እውን ተሓዝናዮም ብኽፍሊት እውን ሲ፣ ምስቲ ህዝቢ ቁጽሪ እውን ሲ እኹላት ኣይኮንናን። ግን ናይ ሰብ ሓይሊ እንተወሲኽና ግን ክንበጽሖ ንኽእል ኢና። ስለዚ ንዕኦም መሰልጠናዮም፣ መርኣናዮም፣ ብሓደ ምተጓዓዙ ምበልኩ። ብውሕዱ ክልተ ኮሚኒቲ ኣሎ ቤት ጽሕፈት ዘሎ፣ ገለ ርክብ ዝገበርኩም ኣሎ ዶ ስጋብ ሕጂ? ርክብ እኳ ደይኮነ፣ ኣብተን ክልተ ኮሚኒቲ ናይ መንግስቲ ኣሜሪካ ብእአን ኣቢሉ ሓገዝ እውን ገይሩ ነይሩ። እቲ ሓገዝ ዝመጽእ ካብ መንግስቲ ኣሜሪካ እዩ፣ በቲ ኮሚኒቲ ገይሩ ይመጽእ ነይሩ። ነዚ ኢንፎርሜሽን ግን ስለ ዝረኸብናዮ ንዝተፈላለየ ሰባት እውን ናብኡ መሊእናዮም። ቀልጢፉ ደኣ ሓጺር እዩ ነይሩ። ንሱ ስለ ዝነበረ ካብኡ ተጠቀምቲ ብፍላይ ንገዛ ክራይ ካብኡ ብዙሕ ሓገዛት ስለ ዝነበረ ናታቶም ፎርም ወሲድና እቲ ናቶም ኦንላይን እዩ ዝምላእ ነይሩ። ብኸምዚ ዓይነት ርክብ ጌርና መሊእና ናብኣቶም በቲ ዝበልዎ መሊእና ሰዲድናዮም። እቶም ሰባት ተጠቀሙ ኣለዉ። ካብዚ ወጻኢ ግን ብዙሕ ርክብ ኣይገበርናን። እሞ ክቡራት ኣጋይሸይ ኣቶ ሰሎሞን ሃብተን ኣቶ ዮናስ ብኢዱን፣ ኣነ ሰኒ ነይረን ሕቶታተይ ስለዝሃብኩምና ሓበሬታ የቐንየለይ፣ ክብረት ይሃብኩም። ኣብ መወዳእታ ክትብልዎ ትደልዩ ግን ዕድል ክበኩም። ሕራይ፣ ኣብ መወዳእታ ክብሎ ዝደሊ መጀመርያ ከምቲ ዝጀመርናዮ ብጣዕሚ ኢና ነመስግነኪ። ስለምንታይ እዚ እውን እቲ ካብቲ ሓገዝ ክግበር ኣለዎ ኢንፎርሜሽን ንብሎ ከዓ ሚድያ ከዓ ናይ ኢንፎርሜሽን ስለ ዝኾነ ከምኡ ብምግባርኪ እግዚኣብሄር ኣዕዚዙ ይባርኽኪ፣ ጸጋ እውን ኣብ ርእሲ ጸጋ ይወስኽኪ። ኣሜን። ሓንቲ ክብላ ዝደሊ ግን ኣነ ንኹሉ ህዝቢ ኤርትራ ማለት ቋንቋ ሓደ ስለ ንዛረብ ማለት እዩ እምበር ካልእ እውን ክንሕግዝ ግቡእና እዩ። ዓሌት፣ ሃይማኖት፣ ዝኾነ ምፍልላይ ብዘየብሉ ንኹሉ ክንተሓጋገዝ እዚ ፍቓድ ኣምላኽ እዩ። ንኹሉ ክንሕግዞ ኣለና እዩ። ቃል ኣምላኽ እውን ከምኡ እዩ ዝብለና። ግን ነቲ ህዝቢ ኤርትራ እንታይ ክብሎ፣ ነቶም ኣትሊስት ቁሩብተይ ንፈልጥ ከነንብብ ንኽእል እሞ ደሓን ከኣ ናይ ምንቅስቃስ ዓቕሚ ዘለና ንኣሽቱ ምውዳብ እዩ እቲ ቀንዲ ናይቲ መስርሕ ምስጢሩ ማለት እዩ። እንድሕር ተወዲብካ ኸ ከተድምዕ ትኽእል። እንድሕር ደይተወዲብካ ሽፍለጥ ንበይንኻ ትገብሮ ነገር የለን። ሕብረት ኩሉ ግዜ ጽቡቕ እዩ። ስለዚ ኣብ ዘለውዎ ዋላ ኣብታ ደዕሉሉላ ንእሽተይ ገዛውቶም ከማን ትኹን እንድሕር ደኣ ሓቢሮም ሓደ ነገር ክገብሩ ክሕግዙ ይኽእሉ እዮም ነቲ ህዝቢ። ግድነት ናይ ቋንቋ፣ ናይ ዓሌት፣ ናይ ገለ፣ ናይ ሃይማኖት ገለመታት ብዘየገድስ ማለት እዩ። ስለዚ እንታይ እየ ዝብል ኣነ፣ ከምዚ ንሕና ዝገበርናዮ ቀሊል እዩ። እቲ ሎሚ ቫይበር ኣሎ፣ ካልእ ካልእ ኣሎ። ሕጂ ንሕና እንታይ ኢና ጌርና፣ ሓንቲ ቫይበር ኣቋቒምና ነታ ኩሎም ነቶም ሰባት ነቶም ቴሌፎኖም ኣድ ጌርናዮም ኣብታ ቫይበር። ስለዚ ዝኾነ ሓበሬታ ኣብኡ ንሰደሎም። እሞ ኸዓ ሎሚ በዚ ቴክኖሎጂ ኸዓ ብቋንቋ ትግርኛ ከማን፣ ብቋንቋ ትግርኛ ዝተጻሓፈ ሓበሬታ ናብታ ቫይበር ምስዳድ እያ። ኩሉ ግን ሰብ ነታ ቫይበር ክሪኣ እዩ። ሽዑ ንዓኻ ክሓተካ ይኽእል እዩ። ስለዚ ዘለናዮ እታ ንፈልጣ ንእሽተይ ሒዝናያ ኮፍ ካብ ምባል ንዝኾነ ሰብ ኣየድልዮን እዩ ሓገዝ ኣይንበል። ኣብኡ ከሎ ብዙሕ ሰብ ብልዕሊኡ ጥዑይ ይመስል፣ ግን ክንደይ ጭኑቕ፣ ክንደይ ዝጸበቦ ኣሎ። እንታይ ደኣ እታ ተውጽእ ኮሚኒኬሽን፣ ምዝርራብ ማለት። እንድሕር ተዛራሪብና፣ እንድሕር እቲ ሓበሬታታት ኣመሓላሊፍና ግን ብዙሓት ክንረብሕ ንኽእል ኢና። ብዙሓት መናእሰያት ስራሕ ስኢኖም ኣብ ዘይ ክስታዮም ከይወድቁ ክንሕግዞም ንኽእል ኢና። ስለዚ ኮፍ ዘይምባል፣ ሓበሬታ በቲ ዝከኣለካ ምትሕልላፍ፣ ከም ዝበልናዮ ምውዳብ፣ ከምዛ ቫይበር ዝበልናዮ፣ ካልእ ካልእ እውን ኣሎ፣ ፌስቡካት ኣሎ። ናብ ቁም ነገር ከነውዕሎ ስለ ንኽእል፣ ከምዚ ጌርና ፍልጠትና ነካፍሎም፣ መክሊትና ንማቐል። እዚኣ ክብል ዝኽእል። ንኹልኹም ጎይታ ይባርኽኩም። ኣብዚኣ ወዲአ ኣለኹ። ኣነ እውን ክብረት ይሃበለይ፣ የቐንየለይ ኣቶ ዮናስ ብኢዱ። ኣቶ ሰሎሙን? ኣነ ክብሎ ዝደሊ፣ በቲ ኣምላኽ ሂብና ዘሎ መገድታት ኩሉ ክንጥቀመሉን ክንጠቅምን ጽቡቕ እዩ። ሓደ ኣብዚ ፍሉጥ ናይ ኣሜሪካን ፕረዚደንት ተዛረበ ቃል ኣላ፣ ኩሉ ግዜ ኣብ ልበይ ትጸቅጠኒ ዝሓስባ እውን፣ ፕረዚደንት ጆን ኤፍ ኬኔዲ ተዛረበ እያ። ንስኻስ ንሃገረይ እንታይ ትገብረለይ ኢልካ ካብ ትጽበስ፣ ኣነስ ንሃገረይ እንታይ ክገብር ተትብልሲ፣ ዓለም ክትልወጥ እያ ኢሉ እሞ፣ ንሕና እውን ኤርትራ ጥራይ ካብ ክንግበረልና ጥራይ ካብ ንጽበ፣ ኣነ ንሃገረይን ንህዝበይን እንታይ ክንገብር ኢልና፣ ከምዛ ዮናስ ሓወይ ዝበላ፣ ካብቲ ንፈልጦን ዘለናን ሓበሬታታት ኢንፎርሜሽን እንድሕር በብውልቅና ንገብር ተኾይና፣ ብዙሕ ሓገዝ እዩ ክኸውን እሞ፣ ካብዚ ተንነጥፍ ጽቡቕ ኮይኑ ይረኣየኒ። እታ ካልኣይቲ ክብላ ዝደሊ ኸኣ፣ ሓንቲ ነገር ንኣምላኽ በብውልቅና ኸኣ ክንልምኖ፣ ጸሎት ክንገብር፣ ቅድሚ ኣምላኽ ክንወድቀሉ ዘለና ሓንቲ ነገር ዝብላ፣ ኣምላኽ ከኣ ነዚ መጺኡ ዘሎ ሕማም ከኣ መወዳእታ ክገብረሉ፣ ንሕሙማት ክፍውስ፣ ንሕዙን ስድራ ቤት ከኣ ምጽንናዕ ክህቦም፣ እዚኣ ከኣ ክብል ዝደሊ ንህዝቢ ኤርትራ በዚ ኣጋጣሚ፣ ንዓኻትኩምን ብፍላይ ንሓብተይ ሓረጉ በዚ ኣጋጣሚ እውን ከመስግነኪ እደሊ። ንኹልኹም ኣሰናዳእቲ፣ ኣዋሃድቲ፣ ብቴክኒካል ኮነ ብዝረኣን ብዘይረኣን ተገልግሎ ዘለኹም ህዝብኹም ንሬድዮ ኤሬና ብዙሕ ከመስግን እደሊ። ቀሊል ኣገልግሎት ኣይኮነን ትገብርዎ ዘለኹም። ግዜን መስዋእትን ዝደሊ እዩ። ሕጂ እውን ንስኺ ስራሕ ውዒልኪ፣ ካልእ ኣገልግሎት እውን ውዒልኪ፣ ነዚ ክትገብሪ እውን ሕጂ መሲኡ እዋ ደቃሲ ግን፣ ሓላፍነት ተሰሚዕኪ ነዚ ትገብርዮ ዘለኺ እውን ከመስግን እፈቱ። ንህዝቢ ኤርትራ እውን ከመስግን እፈቱ። ኣጆና፣ ንበርትዕ ክብሎም እደሊ። የቐንየለይ። ኣነ እውን ብሽም ሰማዕቲ፣ ብሽም ተኸታተልትን ኣዳለውትን ሬድዮ ኤረና የቐኒለይ፣ ክብረት ይሃበለይ። ካብታ ዘለሃኩም ጸባብ ግዜኹም መቒልኩምኒ ይርዳኣኒ ነይሩ ክንደይ ቆጸራታትኩም ከም ዝሰረዝኩም። ክቡር የኽብረካ መጠን ነብሲ እሞ ክብረት ይሃብኩም። ጻማኹም ከምቲ ዝበልኩሞ ብኣምላኽ ርኸብዎ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ኣቶ ሰሎሞን ሃብተን ኣቶ ዮናስ ቢኢዱን ክልቲኦም ካብ ብርሃነ ህይወት ናይ ኤርትራውያን ቤተ ክርስቲያን ሲያትል ኪሎም ዝቐረቡሎም መዓልቲ ሽም ተኸታተልትን ኣዳለውትን ሬድዮ ኤረና የቐኒለይ፣ ክብረት ሃበለይ። ናይ ሎሚ መደብ ኣብዚ ወዲእና ኣለና። ብኻልእ መደብ ክንራኸብ ኢና። ክሳብ ሽዑ ተቖጺርኩም ኣይበለና። ሰናይ ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።